سلام እግዚአብሔር ምስኩላትና ይኹን ኣብ ኩሉ ኹርናዓት ዓለም ኮይንኩም ነዚ መደብ ትካታተሉ ዘለኹም ህዝበ እግዚአብሔር እንኳን ናብ ዓቢ ጾም ናይ ጎይታና መድሓና ኢየሱስ ክርስቶስ ብሰላም ኣብጽሓና እግዚአብሔር ኣምላኽና ጾምና ብሰላም ጀሚሩ ብሰላም ክፈጽመና ናይ እግዚአብሔር ኣምላኽና ሰናይ ቅዱስ ፈቃድ ይኹን ከም ፈቃድ እግዚአብሔር ንሎሙ ድማ ብክፍሊ ትምህርቲ ናይ ርእሰ ኣድባራት ደብረጽዮን ልደታ ማርያም ወአቡነ አረጋዊ ናይ ቤተክርስቲያን ዳሮ መደብ አለና ስለዚህ በቀጥታ ናብቲ መደብ እንሰግሪና እሽምባር ክቡር አቦና ኮሙን ሓውና ዲያቆን ጓብ ሰላም መጻኹም ግዜኹም ሰዊኹም ዘለና ሕቶታት ምምላስ ፈቃደኛታት ስለዝኾንኩም ብስመይን ብስም ኩሎም ተኸታተልትን ነመስግን እሺ ቀዳመይ ትሕቶና አባኹም ከብል አቦና ጾም በመንጽር መጽሐፍ ቅዱስ እንታይ ይመስል ማዕስን አበይን በኸመይን ከተጀሚሩ በመን ተጀሚሩ እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ በመጀመርታ ልዑል እግዚአብሔር አምላክና ለዛ ሰዓት እዚያ ባሪኹን ቀዲሱን ዘብጽሐና ክብርን ምስጋናን ይኹኖ በመቀጠል ድማ እግዚአብሔር አምላክ ጾምና ንቁስልና መፈወሲ ንኃጢአትና መደምሰሲ ንመንግሥተ ሰማያት መውረስ ክገብረና ናይ እግዚአብሔር አምላክ ቅዱስ ፈቃድ ይኹነና ናፍተ ሕቶና ክንቅጽል ቅድስቲ ቤተክርስቲያንና ወንሊቃውንቲ ቤተክርስቲያንና ኮ ዘወትር መጸ ዓመት መጸ እዛ አብይ ጾም ክመጽእ ከሎ ኩሉ ግዜ ትምህርቲ ምሰዳለወትልናያ ካብኡ ምርኩስ ብምግባር ድማ ነቲ ዘይፈልጥ ደሎ ቁርብ ኮነ ፍልጦ ነቲ ቁርብ ዝንግዒሉ ደሎኻ ከም መባራበሪ ወንካ ከም ክስታይ ንኽኾኖ ናብዚ ሕቶ ክንኣቱ ማለት እዩ ጾም ክንብል እንከለና ጎይታናን መድሓኒናን ኢየሱስ ክርስቶስ ባዕሉ ዝጾሞ ጾም አብይ ጾም እዩ ዝጾም እዚ ብኸመይ ተጀሚሩ ንሕሪልና ጎይታናን መድሓኒናን ኢየሱስ ክርስቶስ ካብ ሰማይ ሰማያት ወሪዱ ካብ ኣዴና ቅዱስ ቅዱሳን ድንግል ማርያም ተወሊዱ ኣብዚ ምድሪ ምስ መጸ ባዕሉ እዩ ጾምዎ ክጾሞ እንከሎ ድማ ኣብ መበል 30 ዓመቱ ብኢድ ዮሐንስ ባሪኡ ማለት እዩ ተጠሚቑ ማለት እዩ ድሕሪ ምጥማቑ ድማ ተኺሉ ኣብ ገዳመ ቆሮንጦስ ከይዱ 40 መዓልትን 40 ለይትን ከም ድጾመ ቅድስቲ ቤተክርስቲያንና ኩሉ ሸዓት ምህረና ማለት እዩ ክጸውም ከሎ ድማ ዲያብሎስ ብሰለስተ ነገራት ይፈቲንዎ ተን ሰለስተ ኸ እንተን ሰለስተ ኣርስተ ሃጣው ኢላ ቅድስቲ ቤተክርስቲያንና ኩሉ ሸዓት ምህረን ማለት እያ ተን ሰለስተ ኣርስተ ሃጣው ድማ ስስዕት እየን ስስዕት ማለት ዘይናትካ ዘይተዋህበካ ምድላይ ማለት እዩ ትዕቢት ክንብል እንከለና ኣምላኽነት ምድላይ ማለት እዩ ፍቅር ገንዘብ ክንብል ከለና ኸ ያኽለኒ ዘይምባል ማለት እዩ እዚ ጾም እዚ ጎይታናን መድሓኒናን ኢየሱስ ክርስቶስ በአካለ ስጋ መጽኡ ዝጾሞ ጾም ስለዝኾነ አብይ ጾም ተባሂሉ ይጽዋዕ ማለት እዩ መዓስ ወንካ ብኸመይ ተጀሚሩ እንድሕሪልና ግን ጎይታናን መድሓኒና እግዚአብሔር አምላኽ ንአዳም ምስ ፈጠሮ እቲ ክስታኬና ወሓናን ምስ ፈጠሮ እንታይ ኢልዎ ኣብ ገነት ወሲዱ እንታይ ኢልዎ እነ ካብዚ ኣብዚ ብሙሉእ ደሎ እፅዋት ብላዕ ኢልዎ ካብዛ ሓንቲ ግን ከይትበልዕ ኢልዎ ተሓርም ተኸልከል ካብዚኣ ከይትበልዕ ኢልዎ ካብዚኣ ዝበልዓካላ መዓልቲ ግን ኢልዎ ናይ ሞት ክትመወት ኢኻ ኢልዎ ስለዝኾነ ጾም ማለት ትሕርምቲ ማለት እዩ ጾም ማለት ካብ ዝደለኻዮ ወንካ ካብ ደስ ዝበለካ ተኣሊኻስ ናብቲ መንፈሳዊ ህይወት ወንካ ናብ እግዚአብሔር አምላኽ መቕራብ እዩ ስለዝኾነ እግዚአብሔር አምላኽ ንኣዳም እንታይ ኢልዎ ኣብቲ ገነት ወሲዱ ንኸ ካብዚ ብሙሉእ እፅዋት ዘሎ ብላዕ ኢልዎ ካብዛ ዕፀ በለስ እዚኣ ምስ እትበልዕ ግን ናይ ሞት ክትመወት ኢኻ ኢልዎ ማለት እዩ እዚ ኣብ ዘፍጥረት ምዕራፍ 2 ፍቕዲ 17 ክንሪኦ ንኽእል ኢና ማለት እዩ ስለዝኾነ አዳም ጾም መዓስ ተጀሚሩ ንሕልና በአዳም ተጀሚሩ ማለት እዩ አዳም እንታይ ግበር ተባሂሉ ብእግዚአብሔር አምላኽ ተሓረም ከይትበልዕ ግደፍ ተባሂሉ ማለት እዩ ስለዝኾነ እግዚአብሔር አምላኽ ንአዳም እጽ ክህቦ ከሎ እታ እጽ ሕግን ስርዓትን እያ ነይራ እታ እጽ ናይ ሕጊ እያ ነይራ ናይ ክገብርን ከይገብርን ናይ አምላኽነት እተፍልጥ እያ ስለዝኾነ ጾም መዓስ ተጀሚሩ እንድሕሪልና ጎይታናን መድሓኒናን ኢየሱስ ክርስቶስ በአካለ ስጋ መጽኡ እኳ እንተጸመ እንተረኣየና ነቲ ጾም ነዚ አብይ ጾም እግዚአብሔር አምላኽ ግን አዳም ስፈጠሮ እንታይ ኢልዎ ንኸ ካብዚ ብምሉእ ዘሎ እፅዋት ናይ ዝገነት ብላዕ ካብዚኣ ሓንቲ ምስ ትበልዕ ግን ናይ ሞት ክትመውት ኢኻ ኢሉ ኦም ሕግን ስርዓትን ይሂብዎ ዕፀ በለስ ንኣዳም እንታይ ትኾነ ደላ ናይ ሕግን ስርዓትን ናይ ትሕረንቲ ናይ ጾም ዕፀ በለስ ኮይና ተዋሂባቶ እሞ ስለዝኾነ ጾም መዓስ ተጀሚሩ እንድሕሪልና እግዚአብሔር አምላኽ ንኣዳም ስፈጠሮ ካፍታ ግበር ኣይትግበር እተባህለሉ ዕለት ጾም ካብ እያ ተጀሚራ
ስለዝኾነ ቅድስቲ ቤተክርስትያንና ሎሚ ንዓና እንታይ ትብለና ደላ ካብቲ ናይ ዓለማዊ ነገር ካብቲ ናይ ክፉእ ነገር ተሰዊርኩም ሲ ነዚ ጾም እዚ እተውዎ እግዚአብሔር አምላኽ ወንካ ቅድስቲ ቤተክርስትያንና ኣይትግበሩ ሓጢአት ኣይትግበሩ ቅድስና ልወሱ ትብለና ኣላ እሞ ናብዚ ጾም እዚ ክንኣቱ ከለና ነፂህናን ፀሪናን ክንኣቱ ናይ እግዚአብሔር አምላኽ ቅዱስ ፍቃድ ይኹነልና እንታይ ብለና ዮሃንስ 14:2 እንታይ ብለና እቲ ትእዛዛተይ ደለዎሞ ዝሕልዎ ንስዩ ዘፍቅረኒ ዝብለና እሞ እግዚአብሔር አምላኽ ትእዛዛቱ ክንሕሉ ትእዛዛቱ ምሕላው ጥራይ ዘይኮነኻ ኣብቲ ትእዛዛቱ ክንነብር ናይ እግዚአብሔር አምላኽ ቅዱስ ፍቃድ ይኹነልና يغني زغدته تلخا دياكون كملين ماشي كاريوس معنا بنا بمغصال حونا دياكون توسخل لك اي مات ابزيا تسمع بقول اسكن صار والله استوعب الادري مسكين ما حكيت صوم انتهى مخانو سبغيرو ابونا بجلس ابرار يوم معسكر الجمره سبغيرو نغيرو بنا انا قربا خبلاس دل انتهى كم تساعتهم زولو ሓደ ካብቲ ዋና ንጾም ንትርጉመሉ መገዲ ሰዋሰዋዊ ትርጉም እዩ ሱኻ ጾመ ካብ ዝብል ገዛዊ ግሲ ዝወፀ ኮይኑ ከም ዝበልዎ ተቆጠበ ተሓረመ ተፈልየ ዝብል ከስምዕ እንከሎ ከም ካልኣይ ትርጉሙ ኸ ዘይባዊ ትርጉሙ እውን ክንሪኦ ንኽእል ኢና ዘይባዊ ትርጉሙ ድማ ካብ ጥሉላት ነገራት ተሓሪምካ ተፈሊኻ ንውሱን መዓልታት ክትፀንሕን ከለኻ ማለት እዩ እዚ ማለት ድማ እንታይ ማለት እዩ እንትረኣይልና ካብ ባህርየ እንስሳ ናብ ባህርየ መላእክት ክትሰጋገርን ከለኻ እዩ ማለት እዩ ባህርየ እንስሳ እንታይ እንትረኣይልና ይበልዑ ይሰትዩ ዝተፈላለዩ ከምኡ ንዓታቶም ዝኣመሰሉ ነገራት እውን ይፍፅሙ ማለት እዩ ባህርየ መላእክት ግና እንታይ እንትረኣይልና ከምቲ ኣብ ትንቢተ ኢሳይያስ ኣብ ምዕራፍ 6:3 ንረኽቦ ኩሉ ግዜ ንእግዚአብሔር 24 ሰዓት ብዘይ ዕረፍቲ ቅዱስ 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 እናበልካ ምስጋን እዩ ማለት እዩ ስለዚ ጾም ንእግዚአብሔር አምላኽ ቅዱስ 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 እናበልና 24 ሰዓት ብዘይ ዕረፍቲ እነመስግነሉ እዩ ማለት እዩ እዚ ዘይባው ኮን ከሎ ሳካም ሳልሳይ ድማ ሃይማኖታዊ ትርጉሙ እውን ክሪኦ ንኽእል ኢና ማለት እዩ ሃይማኖታዊ ትርጉሙ ድማ ኣፍና ጥራይ ዘይኮነ እንታይ ደኣ ካልኦት ኩሎም ክፍለ ኣካላትና እውን እዝንና ካብ ሓጢኣት ምስማዕ ዓይንና ካብ ሕማቕ ነገራት ምርኣይ ኣፍና ካብ ሕማቕ ነገራት ካብ ምዝራእ ኩሉ ክፍለ ኣካላትና በብቲ ዝግብኦ ካብ ሓጢኣት ተፈልዩ ብቅድስና ክነብርን ከሎ እዩ ማለት እዩ ስለዚ እቲ ጾም ዝብል ቃል በዚ ብሰለስተ ዓይነት መንገድታት እውን ክሪኦ ንኽእል ኢና ማለት እዩ ፅቡቅ ካርዮስ معنا እሺ ካብ ናብታ ካልአይቲ ሕቶ ክንሰግር ኢና ዓይነታት ጾማት ክንደዮም ፍልልዮም ከንታይ ስለዚ ብሓፈሻ ዓይነታት ጾማት ክንደዮም ኣብቲ መንጎኦም ዘሎ ፍልልይ ከንታይ ይመስል ኣባኸ ዲያቆን ኣሕወይ ዓይነታት ኣጽዋማት ብሓፈሻ ብክልተ ደረጃ ክንከፍሎም ንኽእል ኢና እቶም ሓደ ናይ ኣዋጅ እቶም ካልኣይ ድማ ናይ ፍቓድ ኣጽዋማት ኢልና ክንፈልዮም ንኽእል ኢና እቶም ናይ ኣዋጅ ኣጽዋማት እንትርኣ ተመልኪትናዮም ብቁጥሮም 7 እዮም ማለት እዩ ክንጅምር ትርኣ ኮይና በዚ ዘለናዮ ዓብዪ ጾም ጾመ ሃዋርያት ጾመ ፍልሰታ ጾመ ገሃድ ጾመ ድህነት ጾመ ነቢያት እናበልና ጾመ ነነዌ ኢልና 7 እዮም ክንፈልዮም ንኽእል ኢና ማለት እዩ እዚኣቶም 7 ኣጽዋማት እዚኣቶም ቤተ ክርስቲያን ብኣዋጅ እትእውጀና ኣጽዋማት እዮም ማለት እዩ እዚ ድማ ቤተ ክርስቲያን ካብ ምንታይ ተመርኪሳ ነዞም ኣጽዋማት እዚኣቶም ሰሪዓተልና እንትረኣይልና ከምቲ ኣብ ትንቢተ ኢዩኤል ኣብ ምዕራፍ 2 ፍቅዲ 15 ንረኽቦ ቀድሱ ጾመ ወስቢኩም ሂለላ ዝብል ቃል ኣሎ ማለት እዩ ጾም ቀድሱ ኣኼባ ድማ ስርዑ ዝብል ጽሑፍ ንረክብ ማለት እዩ ስለዚ ቤተ ክርስቲያን ኣኼባ ሰሪዓ ኣኼባ ኣውጃ ጾም ሰሪዓ ድማ ንምእመናና ካብዚ ሃይለ ቃል እዚ ተበጊሳ ክንፀውም ብሙሉእ ኦርቶዶክስ ኣማኒ ዘበለ ብሙሉእ ንኽፀውም 7 ኣጽዋማት ሰሪዓትና ትርከብ ማለት እዩ 7 ምዃኑ ቁጥሩ እውን ናይ ገዛ ርእሱ ፍሉይ ዝኾነ ትርጉም ኣለዎ 7 ዝብል ቃል ኣብ መጽሓፍ ቅዱስ ብዙሕ ግዜ ዝደጋገም ቃል እዩ ንኣብነት እንትራ ተመልኪትና ጎይታናን ኣምላኽ መድሓኒትናን ኢየሱስ ክርስቶስ ኣብ ዝነበረሉ ግዜ ሓዋርያ ቅዱስ ጴጥሮስ ንጎይታ ክሓቶን ከሎ እንታይ ኢሉ ክሓቶን ከሎ ንምልከቶ ሓወይ እንተበደለንስ 7 ሳዕዶ ክሓድገሉ ኢሉ ክሓቶን ከሎ ኢና ንምልከቶ ማለት እዩ 7 ሳዕዶ ክሓድገሉ ማለቱ ሓዋርያ ቅዱስ ጴጥሮስ እንታይ ማለት እዩ ነይሩ እንትራ ኢልና ብፍጹም ዶ ክሓድገሉ ምክንያቱ እቲ 7 ዝብል ቃል ንፍጽምና ዝገልጽ ቃል እዩ ጎይታ ኢየሱስ ክርስቶስ ስንትራ ተመልኪትናዮ እውን እኳ ንኩሎም ፍጥረታት ኣብ ዝፈጠረሉ ግዜ እግዚኣብሔር ንኩሎም ፍጥረታት ኣብ ዝፈጠረሉ ግዜ ዘዕረፈሉ መዓልቲ እንታይ ነይሩ
ሸውዓይ መዓልቲ ማለት እዩ ስለዚ ስርሑ ኩሉ ፈፂሙ ዕረፍቲ ዝረኸበሉ ፍፅምና ዝረኸበሉ እንታይ እንትረኣየልና እቲ ሸውዓይ መዓልቲ እዩ ነይሩ ማለት እዩ ስለዚ እዚ ሸውዓተ ዝበለ ቃል እዚ ንፍፅምና ዝገልጽ ቃል እዩ ማለት እዩ ምስጢራተ ቤተክርስትያን እንትራ ተመልኪትናዮም ክንደዮም ሸውዓተ ምስጢራተ ቤተክርስትያን እዮም ዘለውና ማለት እዩ እዚኣቶም ድማ ንምንታዮም ሸውዓተ ተገይሮም ትራይና ልክ ንዕወይ ማለት ስለዚ ጾም ንዓታትና ናብ ፍፅምና ዘብፅሐና ናብታ ዘላለማዊ ዝኾነት መንግስተ ሰማያት ዝእትወና ስለ ዝኾነ ነዚ ክትገልጽ ስለ ዝደለየት ቤተክርስትያን ሸውዓተ ዝቁጥሮም ናይ ኣዋጅ ኣጽዋማ ስርዓትና ትርከብ ማለት እዩ ብዘይከኣቶም ድማ ናይ ፍቃደ ኣጽዋማት ኣለውና ከም ጾመ ጽጌ ዝኣመሰሉ ካልኦቱን ስርዓትና ትርከብ ማለት እዩ እዚኣቶም ድማ ከምቲ ኣብ ወንጌል ማቴዎስ ምዕራፍ 6 ፍቅዲ 17 ንረኽቦ ንስኻ ግና ክትጸውምን ከለኻ ብምባል ጌታ ክናገረን ከሎ ኢና ንምልከቶ ንስኻ ድማ ክትጸውምን ከለኻ ብውልቅኻ ማለት እዩ ስለዚ ብውልቅና እንጾሞ ኣጽዋማት እውን ቤተክርስትያን ስርዓትና ትርከብ ስለዚ ብሓፈሻ ኣጽዋማት ብክልተ ደረጃ ከፊልና ክንሪኦ ንኽእል ኢና ናይ ኣዋጅን ከምኡ ድማ ናይ ፍቃድን ኢልና ክንፈልዮ ንኽእል ማለት እዩ እሺ ጽቡቕ ካርዮስ ማዕና ናትውስኹ ኣለኩም ይቡና ተወሳኺ ናይ ጽቡቕ የምፂዋ ጽቡቕ ይደለዳ ሰናይ እሺ እምበኣር ናብታ ሳሰይቲ ሕቶ ኣቦና እዚ ሒዝናዮ ዘለና ዓብይ ጾም ቃብየናይ ዓይነት ጾም እዩ ምእመናን ክነዚ ጾም እዚ ብኸመይ ክንጾሞ ይግባአና እሺ ክብረት ሃበለይ ከምዚ ዲያቆን ሓውና ክብሎ ፀንሐ ካብ እዚ ሒዝናዮ ዘለና ዓብይ ጾም ማለት እዩ ካብቲ ናይ ኣዋጅ ጾም ኮይኑ ከምቲ ኣቐዲምና ደበልናዮ ርእሲ ኣጽዋማት ክንብሎ ንኽእል ኢና ዓብይ ጾም ክንብሎ ንኽእል ንሱኻ ከምቲ ኣቐዲመ ክብለኩም ፀናሕኩ ጎይታ ብኣካለ ስጋ መፂኡ ባዕሉ ስለ ዝጾሞ ብቁፅሪ እውን ካብቶም ኣጽዋማት ብቁፅሪ ተሪኸ ድበዝሐ ቁፅሪ ስለ ዘለዎ ብኡ እውን ናይ ኣዋጅ ጾም ኮይኑ ርእሲ ኣጽዋማት እዩ ማለት እዩ ምእመናን ካብዚ እንታይ ክገብሩ ኣለዎም ድሕሪ ኢልና ዘዳግም 30:19 ድሕሪ ኢናስ እንታይ ይብላ ኣሎ ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረልካ ኣለኹ ካባኻ ሎሚ ንምስክር ሰማይን ምድርን ፀዊዐ ኣለኹ እምበኣርከስ ንስኻን ዘረኻን ብህይወት ምእንቲ ክትነብር ህይወትን ሕግን ንሱ ህይወትካ ምንዋሕ ዕድሜኻ እሞ ንእግዚኣብሔር ኣምላክካ ኣፍቅሮ ቃሉ ድማ ሓሉ ይብል ኣሎ ስለዝኾነ ምእመናን ካብዚ ጾም እዚ ክንመሃሮ ንኽእል እግዚኣብሔር ኣምላኽ ከፍቅረና እግዚኣብሔር ኣምላኽ ክርህርሃልና ጾምናን ጸሎትናን ክቕበለልና እንድሕር ኮይንና ቃሉ ሓሊና ትእዛዛቱ ሓሊና ክንከይድ እዩ ዝግበአና ስለዝኾነ እንታይ ኢና ክንገብር ንድሕር ኢልና ከዓ ክልተ ነገራት ኢና ክንሪኦ ንኽእል ሓደ ካብ መብልዕን ካብ መስተን ካብ ጥዑም ነገር ክንክልከል እዩ ዘለና ንሱ ከዓ እንታይ እዩ ስጋ ምስ እትደክም ናብ ዝተፈላለየ ናይዚ ዓለም ነገር ክትከይድ ሓይሉ ኣይክትረክብን እያ ካብ ጥልላት ካብ ፀባን ውፅኢት ፀባን ካብ ስጋን ውፅኢት ስጋን ድሕሪ ተሓሪማታ ነብስት እያ ካብዚ ናይ ስምዒታዊ ናይዚ ዓለም እዚ ክትግታእ ትኽእል እያ ስለዝኾነ በዚ ክንግታእ ናይ ግድን ኮነና ማለት እዩ ብምቕፃል ከዓ እንታይ እዩ ኣቦና ቅዱስ ባሲሎስ ዓብስታ ኢሎም ብምኽንያት ዘይምፃምና ካብ ገነት ተሰጊግና ኢና ኢሎም ናብ ገነት ንክንምለስ ከዓ ሎሚ ክንፀውም ኣለና ኢሎም ማለት እዩ ስለዝኾነ ክንፀውም ናይ ግድን ኮነና ማለት እዩ እቲ ካብ ጥልላትን ካብ ጥዑም ነገራትን ምኽልካል ስምዒታዊ ነገርካ ንኸይደፋፋኣካ ናብቲ ናይ ዓለማዊ ነገር ንኸይትኸይድ ብዙሕ ነገር ስለ ዝሕግዘካ ካብኡ ንኽትግታእ ዝበለፀ ነገር እዩ ኣብ ወንጌል ማርቆስ ምዕራፍ 7 ፍቕዲ 1 ከንታይ ድብል ፈሪሳውያን ንጎይታ ክፍትንዎ ኢሎም ስንታይ ኢሎሞ ደቂ መዛሙርትኻ ስለምንታይ ኢዶም ከይተሓፀቡ ይበልዑ ኣለዉ እዚ ኣብ ሕግና ስኒ ነውሪ ርክሰት ኢሎሞ ስለዝኾነ እንታይ ፈሪሳውያን ብልቦም ንጎይታ ዝኽሕዱ እዮም ነይሮም ክበልዑ ወንካ ድኾነ ነገር ኣቕሓ ካብ ደገ ደምፅዎ ካብ ደገ ኣምፂኦም ደምፅዎ ድኾነ ነገር ግን ከይሓፀቡ ኣይጥቀሙሉን እዮም ነይሮም ስለዝኾነ ክልተ ነገራት እዩ በቲ ሓደ ካብ ጥዑም ምብላዕን ካብ ጥዑም ምስታይን ምኽልካል ስምዒታዊ ነገርካ ናብዚ ዓለም እዚ ንኸይደፋፋኣካ ይቁጥበልካ እዩ ምስ ትሰግድ ምስ ትጾም ኩሉ ነገር ምስ ትገብር በቲ ሓደ ከዓ እንታይ እዩ ከምዚ ፈሪሳውያን ንጎይታ ክፍትንዎ ኢሎም ድበልዎስ ስለዝኾነስ ከይተሓፀቡ በልዑ ኣለዉ ስኒ እዚ ርክሰት እዩ ኣባና ኣብ ሕጊ ኢልዎም ማለት እዩ ምስ በልዎ እንታይ ኢልዎም ጎይታ እንታይ ኢልዎም ሰብሲ ኢልዎም ካብ ኣፉ ብዝወፅእ ክፉእ ነገራት ዳ ይድረክስ እምበር ናብ ኣፉ ብድኣቱስ ኣይረክስን ኢልዎም ንስኸ እንታይ ኢልዎም እቲ ናብ ኣፍ ድኣቱ ኢልዎም ኣብ ከብዲ ምስ ኣተወ ትድበዝሕ ሓሰር ኮይኑ ክወፅእ ትገሊኻ ናብ ስጋ ፋሕፋሕ ክብል ኢልዎም እቲ ናብ ኣፍ ድኣቱ ግን ኢልዎም ሕማቕ ነገራት ኢልዎም ካብ ልቢ ሰብ ወፅዩ ናብ ልቢ ሰብ ድኣቱ ግን ሕማቕ ነገራት ኢልዎም
سخان عمت سرقي قتلت كل نجارات زومت كل نجارات نايز عالم زي مسارح حما نجارات سي وشي كاب أفسد دوت يوم دبلو مؤمن عند مالو معلتي كم مبلع كم مسته كاب كل نجار طعم نجار تحت حرمنا نبغي زي أمنا أنا هنقرب كأوت رايد يكون خاص من البات جلس سبات يالو سلد بلعنا تراي دس أمنا مثلنا جلس سبات بنصارو خان تايبن حما تراي نجبر مرتاي ما هنصوم ولا لنا دبلو خالو ماتيم سلازو خنا قدسي بيت كريستيانا بمصحف قدس جرات مهرنا الله بتحدى كاب طعم نجار تخلكلنا بصومن بسجدانن بصلوتن جرنا نفسنا هنقصعنا بزيابير أمنا هنقرب بتحدى كاب كفو مزراب كاب كفو مقبار كاب كفو مسمعن كاب كل نجار أنت حرمنا خا نبزيابير أمنا هنقرب يمهرنا يمو أتي كاب أفنا دوت حما نجارات تقطيبنا أتي كاب أفنا دوت كفو نجارات كل نجارات قريفنا نزل صوم زي كنسوم እግዚአብሔር አምላክ ካነቲ ኩሉ ነገር ይድማ እዚ ጾም እዚ በሰላም ክፈጽመና ናይ እግዚአብሔር አምላክ ቅዱስ ፈቃድ ይሆነና ያገነለይ እሺ ተረስ ማና ምናባት ቅድሚና ታራባዕቲ ምስጋርና ተወስኸለካ ይሓዋ እሺ ራባዕቲ ሕቶና ናባ ኸይዳ ቆን ሓውና ካብዚ ጾም ሒዝና ያዘልና ሒዝና ክንወጽእ ዝግባአና ጥቕምታት ከንታ ያሎ ናበት ኣብዚ ዓብይ ጾም ሲ نجورن زلنا بونا نجيرون نحن نجورن زجبانا كاو حجنا يمكن وصل زجبانا تقوم ذاتك على دو كم يمثل اوكي سمعتي كابزي صومزي حجنا كلمة زجبانا تقومتات ازي بزوحي انا دخلت وجنو كريو داس مبلن مالتي ليكو كنت سياريت نتايبل صومسا تفيا وسكوسلا سغا ونفسي بل صومسي ناي سغان ناي نفسن قسلي تفوس يبل مالتي ስለዚ صوم نعنا بسغان بنفسن زوغنا ወይካ እንረክበሉ ጥቅምታት ኣለዎ ማለት እዩ ነዚ ክገልጽ እንከሎ ዘማራይ ዳዊት ኣብ መዝሙሩ 109 ፈቅዶ 24 እንታይ ይብል ኣብራኸይ ብጾም ራዕራዕ በላ ስጋይ ከዓ ካብ ሰብሖ ዓበረ ይብል ማለት እዩ ኣብዚ ከነስተውል ደልየ ዘሎ እንታይ ዝብል ቃል እዩ ስጋይ ከዓ ካብ ሰብሖ ዓበረ ዝብል ቃል እዩ ማለት እዩ ሎሚ እንተራ ተመልከትናዮ ዓለምና ብስብሒ ተሳቀየሉ ዘላ ግዜ ማለት እዩ ሰባት ብምሕር ስብሒ ካብ ብምህላው ሚዛን ገዛ ነፍሶም ካብ ዘይ ምሕላው ዝተፈላለዩ ጠንቂ ሕማማት ዝኾኑሉ ዘለዎ ግዜ ማለት እዩ ንኣብነት ገለ ካብኣቶም ንምጥቃስ እንተራእይና ሽኮርያ ደም ብዝሒ ስትሮክ ዝኣመሰሉ ሕማማት ዝመፁና ካብ ምንታይ እዮም ተራእይ ተባሂልና ካብኡ እዩ ማለት እዩ ነዚ ተመርኪሳ ዓለም ሎሚ እንታይ ትገብር እንተራእይና ዝተፈላለዩ ማእከል ስፖርት ጌራት ሰሪዓትና ትርከብ ማለት እዩ ቤተ ክርስቲያንና ግን ነዚ ነገር እዚ ፈሊጣ ኣቀዲማ ቅድሚ ዓለም ነዚ ነገራት እዚ ምፍጣራ ወይ ቅድሚ ዓለም እዚ ምሕሳባ ጾም ሰሪዓትና ትርከብ ማለት እዩ ምክንያቱ ጾም ኣብ ንጾመሉ ግዜ ካብቲ ስብሒ ዘሁበና ነገራት ካብ ፀባ ውፅኢት ፀባ ዝኣመሰሉ ነገራት ንኽልከል ኢና ማለት እዩ እሱ ጥራይ ዘይኮነ እውን ኣብ ግዜ ጾም ብስግዳን ብጸሎት ኢና ንሓልፍ ማለት እዩ እዚ ድማ ልክ እቲ ጥዕና ዘውበና ነገራት እዩ ማለት እዩ ስለዚ ካብዚኣቶም ዝኣመሰሉ ሕማማት ዝተፈላለዩ ሕማማት ማለት እዩ ከም ዝከላኸለልና ኢና ክንግደል ኢና ነዚ ክገልጽ ስለ ዝደለየ ድማ ቅዱስ ያሬድ ከምዚ ክንገጾ ፀናሕና ጾም ዝተፊውስ ቁስለ ስጋ ወነፍስ ኢሉ ማለት እዩ ጾምሲ ናይ ስጋ ቁስሊ እውን እንታይ ትገብር እያ ትፍውስ እያ ኢሉ ተዛሪቡ ማለት እዩ እዚ ቁስልታት እዚ ሕማማት እዚ ድማ ኣየናይ እንተራእይልና እዚ ክንነግሮ ፀናሕና እዩ ማለት እዩ እዚ እቲ ስጋዊ ዘውህበና ጥቕምታት ክኸውን እንከሎ ከምኡ ድማ ብመንፈሳዊ ዝተፈላለየ ጥቕምታት የውህበና እዩ ሓደ ካብቲ መንፈሳዊ ጥቕምታቱ ክሪኦም ተመልኪትና እንታይ እዩ እንተራእይልና ጾም ፍቓድ ስጋና ንፍቓድ ነፍስና ከም ዝግዛእ ይገብር እዩ ማለት እዩ ሰብ መብዛሕትኡ ግዜ እንተራእይናዮ ሓጢኣት ዝፍፅም እንታይ ትረአ ኮይኑ ብብዝሒ እንተራእበል እዩ መብዛሕትኡ ግዜ እንታይ ንብሎ ኣሎ ዋይ ሰኺሩ እንዲላ ከምዚ ገይሩ ከምዚ ኮይኑ እንዲላ ከምዚ ኸይሩ እንብሎ ኣሎ ማለት እዩ ጾም እንተራእ ፀይምና ግና ኣካላትና እዚ ነገራት እዚ ክገብር ሓይሊ ስለ ዘይብሉ ካብ ሓጢኣት ይርሕቕ ማለት እዩ እሱ ጥራይ ዘይኮነ ከምኡውን ንኣብነት ካብ እግዚኣብሔር ዝተፈላለየ ነገራት ሽግርና ንኣብነት ካብ እግዚኣብሔር መፍትሒ ንረኽበሉ እዩ
ነዚ ንኣብነት ነቢዩ ዳንኤል ዝጾሞ ጾም ክንምልከት ንኽእል ኢና ኩላቶም ኣብቲ ቤት ንጉስ ዝነበሩ ፈላጣት ተባሂሎም ዝተኣከቡ ኩላቶም ነቲ ናይ ንጉስ ናቡከደነፆር ጾም ሕልሚ ክፈትሕሉ ይከኣሉ ዳንኤል ግና ጾም ብምጻም ነቲ ሕልሙ እንታይ ክገብረሉ ከሎ ክፈትሐሉ እንከሎ ኢና ንምልከቶ ማለት እዩ እዚ ድማ ጾም ሽግራት ዝፈትሕ ምዃኑ እዩ ዝነግረና ማለት እዩ ንዑ ከምኡውን ዝገልፀልና እንተራ ተመልኪትና ንኣብነት ኣብ ወንጌል ማቴዎስ ኣብ ምዕራፍ 17 እንተራ ተመልኪትና ሓደ ጋኔን ዝሓዞ ሰብ ሃዋርያት ክፍውስዎ ዘይከኣሉ ሰብ ኣብ ዝነበረሉ ግዜ ጌታ ኢየሱስ ክርስቶስ ታኽብሎም ከሎ ኢና ንምልከት ዝንቱ ዘመድ ይወፅ ዘእንበለ በጾም ወበጸሎት ክብሎም ከሎ ኢና ንምልከት ማለት እዩ እዚ ጋኔን እዚስ ወይ ዝሒዝዎ ዘሎ መንፈሲ ብዘይካ ብጾምን ብጸሎትን ብኻልእ እንታይ ክገብር ኣይክእልኒ ክወፅእ ኣይክእልን ይኽብሎም ከሎ ንምልከቶ ማለት እዩ እዚ ድማ እንታይ ክነግረና ስለ ዝደለየ እንትርኣ ተባሂሉ ጾም ሓይሊ ኣጋንንት እንታይ እንገብረሉ እንስዕረሉ ምዃኑ እንስዕረሉ ኣፅዋር ምዃኑ ሓደ ካብቶም ኣፅዋራትና ምዃኑ ክነግረና ስለ ዝደለየ እዩ ማለት እዩ ካልእ እውን ካብ እግዚኣብሔር በረኸት እንቕበለሉ እዩ ማለት እዩ ስለዚ ጾም ዝተፈላለየ ነዚኣቶም ዝኣመሰሉ መንፈሳዊ ጥቕምታት ከምኡ ድማ ነዞም ክንብሎም ፀናሕና ድማ ስጋውያን ጥቕምታት ኣለዎ ግና መብዛሕትኡ ግዜ ሕጂ እንታይ ዝበለ ዘራርባ ይመፂ ካብ ጾም ተራፀይንካስ ተዓበሪኻ እቲ ዝግባእካ ክትወስዶ ዝግባእካ ዝተፈላለየ ማዕድናት ኣይትረኽቦን ኢኻ ዝብል ብሂል እውን ኣሎ ነዚ ግን ክንምልከቶ ንኽእል ዳንኤል እዩ ከምቲ ክንብሎ ፀናሕና ምስቶም 3 ደቂቅ እንትርኣ ተመልኪትናዮ ነቲ ናይ ንጉስ ተለኣኺ ዝነበረ እንታይ ክብሎ እንከሎ ነቲ ሓላዊ ቤት ንጉስ እንታይ ክብሎ ከሎ ኢና ንዓናስ 10 መዓልቲ ማሃበና ሽዑ ካብዞም ብፁዕትና እዚኦም ካብዚ ናይ ንጉስ መግቢ ተመጊቦም ኣብዚ ቤት እዚ ዝቕመጡ ዘለዎ ሰባት ካብኦም በሊፅና እንተ ዘይተራእይና ሽዑ እንታይ ትገብረና ሽዑ በቃ መሳኻትኩም ከምቲ ንጉስ ዝበልዖ መግቢ ከምኡ ክንበሊዕ ኢና ክብሎም ከሎ ኢና ንምልከት ድሕሪ 10 መዓልቲ ካብ ኩላቶም በሊፆም ዝተረኽቡ ግን መን እዮም ነይሮም እቶም 3 መንእሰያትን ዳንኤልን እዮም ነይሮም ማለት እዩ ስለዚ እዚ ህያው ኣብነት እዩ ማለት እዩ ጾም ንኣካላትና ብዝግባእ ክንሕልዎ ኣካላትና ጥዕና ንክህልዎ ዝገብር ደኣ እንበር ካብ ጥዕና ዝኣሊ ከም ዘይምዃኑ ማለት ስለዚ ጾም ስጋውን መንፈሳውን ጥቕሚ ዘውህበና እዩ እሞ ስለዚ ከምዚ ዝኣመሰሉ ጥቕምታት ክንረኽበሉ ንኽእል እዩ ማለት እዩ እሺ ፅቡቅ ቀለሱ ማዕልና ምናልባት ኣብ መጨረሻ ኣቦና ከም ኣቦውን ውስኽ ኣቢልኩም ንምእመናውን ክንገብሮ ዝግባአና ውስኽ ኣቢልኩም ክንገብሩ እሺ ክብረታ ሃበለይ ኣነስ እንታይ ክብል እንደለኹ እዚ ጾም እዚ ፀጋ ደውህብ ምዃኑ በረኸት ደውህብ ምዃኑ ቅዱስ ቤተክርስትያን ዘወትር ኩሉ ግዜ ምስ መሃረትና እያ ሓደ ነገር ግን ከዘኻኽሮ ደለስ እግዚኣብሔር ኣምላኽና ኣዳም ብረኣያውን በምሳሉን ገይሩ ኣኽቢሩ ምስ ፈጠሮ ኣብ ገነት ምስ ፈጠሮ ነቶም ኣብ ትሕቲ ሰማይ ኣብ ትሕቲ ዝነበሩ ፍጥረታት በብሽሞም እንዳፀውዐ እዝዞም ነይሩ ንዕሱ እንታይ ሙሉእ ፀጋን ሙሉእ ክብረትን ሞገስን ገይሩ ስለ ዝፈጠሮ ማለት እዩ ሽዑ ግን ካፍታ ኣይትብላዕ ኣይትግበር ዝተባህለ ምስ በልዐ ምስ ገበረ ከይትገብር ተባሂሉ ከሎ ምስ ሰሓተ ግን ፀጉኡ ተቐንጢጡ ፀጉኡስ ጎስቂሉ እዩ ሃፂፁ ፀጉኡ ማለት እዩ ሽዑ ነቶም እንስሳታት ድዩ ነቶም ዘለዎ ፍጥረታት ሽሞም እንዳፀውዐ ድእዝዞም ድነበረስ ንዕኦም ርእዩስ ክፈርሕ ጀሚሩ ድጎዮ ደይብሉስ በግበግ ክብል ጀሚሩ ከምዚ ወላ ደይ መፅወስ ክሃድም ከምዚ ናፍትን ክብል ጀሚሩ እንታይ ስለ ዝኾነ ፀጉኡ ስለ ዝተገፈፈ ኣይትግበር ተባሂሉ ከሎ ስለ ዝገበረ ናብ ዝኹሉ ክስታይ ወሪዱ ሕጂ ኸ ንሕና ከዓ ምእመናን እንታይና ክንገብር ዘለና ቅዱስ ቤተክርስትያንና እግዚኣብሔር ኣምላኽና ኣይትግበሩ ጽሙ ኢሉ ትእዝዘና ኣላ ቅዱስ ቤተክርስትያን ክንፀውም ከለና ድማ እግዚኣብሔር ኣምላኽ ሙሉእ ሞገስን ሙሉእ ክብረትን ምእንቲ ክበና ብዝግባእ ናብ ዝጾም እዚ ክንመፅእ ይግብአና እዩ ማለት እዩ ስለ ዝኾነ በቲ ቅዱስ ቤተክርስትያንና በቲ እግዚኣብሔር ኣምላኽና ድእዝዘና ጾም ድሕር ፅዮምና ከምቲ ኣዳም ፀጉኦም ዝተገፈፈ በገይ ድብል ፀጉኡ ዝተገፈፈ ሰብ ከምዚ ድተሰብከ ስብከት ንዑ ተሰብከ ኮይኑ ስምዖ ድኾነ ሰብ ተጠመተ ንዑ ጠመተ መስሎ ፀጋ ዘለዎ ሰብ ግን እቲ ተሰብከ ስብከት ተቐደሰ ቅዳሴ ኩሉ ነገር ኣብዚ ቤተክርስትያን ዝግበር ኣገልግሎት ምስ ነብሱ ይዋሃድ ማለት እዩ ስለ ዝኾነ ፀጋና ንኸይሃድም ፀጋ ኣብ ልዕሊ ፀጋ በረኸት ኣብ ልዕሊ በረኸት ምእንቲ ክንረክብ እዚ ጾም እዚ ብዝግባእ ጌርና ክንጾሞ ሱባኤና ብዝግባእ ጌርና ሱባኤ ክንኣቱ ናይ እግዚኣብሔር ኣምላኽ ቅዱስ ፍቓድ ይኹነና እግዚኣብሔር ኣምላኽካ ሰማዕ ኣምላኽ እግዚኣብሔር ኣምላኽካ ቀረባ ስለ ዘሎ ሕጂ በዚ ጾም እዚ በዚ ሱባኤ እዚ ናብ እግዚኣብሔር ኣምላኽ እንቐርበሉ ናብ እግዚኣብሔር ኣምላኽ እንፅዋዓሉ ግዜ ሕጂ እሞ ኩላትና ብሓንሳብ ኮይና ሱባኤና እንጅምር ኣለና እሞ እግዚኣብሔር ኣምላኽካ ሱባኤና ብሰላም ፈፂሙ ኣብቲ ዑደት ሆሳዕናሁ
ብርሃነ ትንሣኤ ብሰላም ከብፅሐና ናይ እግዚኣብሔር ኣምላኽ ቅዱስ ፈቃድ ይኹነሎ ይቀኒለይ አሜን። ቃል ይስማዓልና። እሺ እምበኣር ክቡራን ህዝበ እግዚኣብሔር እዚ ናይ ሎም መዓልቲ ዳሊና ዝነበርና ሕቶታት ነዚ ይመስል። ስለዚ ካብዚ ክንመሃሮ ዝፀናሕና ንነብስና ንሂወትና ዝጠቅም ብዙሕ ነገራት ረኺብና ክንከውን ተስፋ ንገብር። ከምኡውን ከምዚ ዝተመዓድናዮ ከምዚ ዝተመኸርናዮ ከምኡውን ጌርና በቲ ቅድስቲ ቤተክርስትያንና ዝሃበትና ብስርዓት ክንከይድ ከምኡ ድማ ካብዚ ናይ ዓብይ ፆም በረኸት ተሳተፍቲ ኮይና ብፀጋ ብበረኸት ክንቅፅል ናይ እግዚኣብሔር ኣምላኽና ሰናይን ቅዱስ ፈቃድ ይኹን። ከምዚ ቦና ዝበልዎ ፆምና ብሰላም ጀሚሩ ብሰላም ክፈፅመና ናይ እግዚኣብሔር ኣምላኽና ሰናይን ቅዱስን ፈቃድ ይኹን። ናይ ሎም መዓልቲ ዳሊና ዝነበረና መደብ እዚ እዩ። ሰላም እግዚኣብሔር ምስ ኩላትና ይኹን። ኣብ ቀፃሊ የራኸበና ሰላም መዓልቲ።